አጋጣሚ ኮነን አጋጣሚ ኮነን ናይ ድህነተይ ምስጥር ብድሕሪቱ ለዎ ዝተሓበቁም ነገር ፍቁራት ኣሕዋተይ ኣጋጣሚ ትበሉኒ ትናይ ምሕረት ዓይና ፍቕራዩ ድሕንኒ ኣብቲ ሕማቕ ሰዓት ናይ ሞት ኣፋፍኖት ሓቦይ ጠሊምኒ እንትሕፀብ ብንምዓት ኣብቲ እዋን ዓፀቦ ዓቕለይ እንትጸበኒ ተስፋታተይ ማህሚኑ መንገዱ ጠፊእኒ በቲ ጐድፍ ቃለይ ዘይግባአኒ ሓንቲ ቓል ሰመኹ ከም ሕልሚ እውን ትብለኒ ጸበባይ ገንፊሉ ዝያዳ ምስ ዓብለለ ንሽምኪ ጸራሕኹ ድንግል ማርያም ኢለ ሽዑ ሽዑ ቅጽበት ታሪኽ ተቐየረ ሽግር እውን ቀለለ ሰባት ተገረሙ ወይ ኣጋጣሚ በሉ ምእማን ተጸጊሞም ብዛዕባ ይዕለሉ ኣነ ብምድማ ምጋህዲ ድዩ ሕልሚ ናይቲ ዓለት ተኣምራት ምሕር ገሪምኒ ትሚለንተሓስብ ኣብ እግሪ ጽላል ኮፍ ኢለ ሰነ ጐልጐታ ድርሳን ሸውዓተ ሊቃነ መላእክቲ ዝተንጠልጠለ ሓሰስ ኢለ ረኸብኩ ኣብ ደረተይ ዝተሓዝለ ሰኺነ ተንቲነ መዓልትን ትቖጽር ለካስ ታሕሳስ ሰለስተ ባእታ ለማርያም ናይ እመቤታችን ዝክር ሽዑ ሽዑ ገሃደለይ እቲ ምስጢር ንኣይ ንዘይረብሕ ኾንቲ ወዳ ምሰውደቐት ለይቲ ናይ ምሕረት ኢዳ ሽዑ ሽዑ ኣዝየ ተደመምኩ ወቓላት ሓጸረኒ ስለ ትፈጣን ረድኤታ ንምዓት ሰዓረኒ እወ ሽዑ ሽዑ ኣዝየ ተደመምኩ ወቓላት ሓጸረኒ ስለ ትፈጣን ረድኤታ ንምዓት ሰዓረኒ ኣይ ኸብድ ወላድ ብመንፈስ እንትንጠሚ በቓል ኪዳናን ደቃ ትእብድ ኣየ ፍቕሪ ኣየ ልብኖ ውላዳ ሕሰም እናፈደያስ ወደይ የቕረበሎ ኢላ ብንምዓታን ጐይታ ትልምኖ እምበር ደኣ ኣነስ ድኹም እየ ብሓጢኣት ዝበስበስኩ ጾረይ ዝኸበደኒ ብምግባረይ ዝሓሰርኩ ፍልፍል ሰላም ስሎማጢስ ናትኪ ምዃነይ ከመይ ተዓደልኩ ማርያም ማርያም ኢለ ሽምክን ትጽውዖ ኣይደኽመንን ኣነስ ልበይ ባህታ ይስምዖ ስቒለ ይጽውዐኪ ምኽኣል እንተኣብየኒ ይፈልጥየ ሽምኪ ኣደይ ክትወልደኒ እወ ይፈልጥየ ሽምኪ ኣደይ ክትወልደኒ ካብ ሕቕፉ ሞት መንዚዕ ክውፅኽኒ ኣብ ጉባኤ ቈይመን ክምስክር ኣብቂዕኽኒ እርታይ ዓይነት ፍቕሪ እዩ ድንግለይ ምስ ሓጢኣተይሲ ስቕ ኢል ክትፈትውኒ ወይ ተዕለት መዓዝዝ ጥራሕ ናይ ተዕለት ተኣምር ኧረ ኣሎ ገና ክዝንቱ ክምስክር ድሕሪቲ ጸበባ ሃሰስ እንተወልኩ ንጸጋማይ ጐነይ ጸበል ኣውነ መድሃኒነ እግዚእ ተጠቕሊሉ ጅባይ እንታይ ነገሩ ኢለ ነቲ ዕለት ክፈልጥ መጽሓፍ እንትቐልእ ታሕሳስ ሰለስተ ወርሓዊ በዓሎም ናይ ኣውነ መድሃኒነ እግዚእ ሽዑ ናብ በልኩ ሓደ ቦ ሓለቓ ትደብሪ ጸበል ኣውነ መድሃኒነ እግዚእ ካብ ጅባኻ ኸይትፈሊ ካብ ዝተፈላለየ ሓደጋታት ሓላዊ ኢሎም ዝሃውኒ ምኽሪ ኧረ ታይ ዓይነት ፍቕሪ እዩ ታይ ዓይነት ረድኤት ቃል ናብ ግብሪ ዝተሸረፈት ላዕለት ጻድቃን ቅዱሳን ትጸልእ ነብስሲ ከመይ ዘይተዓደለት እወ ከመይ ዘይተዓደለት እምበር ኣነስ ኣብ ጉባኤ ቈይመ ክምስክርየ ገና ስለቲ ምሕረት ቃል ኪዳኖም ኣብ ዝሓለፍክዎ ጐደና ሓፍተይ ኮነ ሓወይ ድንግል ማርያም ኣይተማል ድንያ ይትበለኒ ኣብ ምዕራፋዊ ቊጽሪ ኸይበጻሕና ብተግባር ዝረአኽዎ ድሕነት ኣለኒ እወ ኣብ ምዕራፋዊ ቊጽሪ ኸይበጻሕና ብተግባር ዝረአኽዎ ድሕነት ኣለኒ
ወሊቁ ፈላስፋ ቅዱሳን ጻድቃን ተራዮም ታራዮም አይምህሩን አይትበለኒ ወሊቁ ፈላስፋ ቅዱሳን ጻድቃን ተራዮም አይትምህሩ አይምህሩን አይትበለኒ ንሽሞም ጸዊዐ ዝራአኹ ወድህነት በተግባር አለኒ ንሽሞም ጸዊዐ ዝራአኹ ወድህነት በተግባር አለኒ ብዛዕባ ይተዕልሉ አይትገረሙ አጋጣሚ ይትበሉ ናይ ድንግል ማርያም ተአምርዩ እስትዕልል በሉ አህዋተይ ሰፍሒ ምስጥሩ ወይ እድላይ ትበሉ አውነ መድሃነ እግዚእዩ ከሊልኒ በቲ ቅዱስ ጸበሉ ስለዚ ስለዚ ሐፍተየ ሐወየ ካብ ፍቕሪ ድንግል ማርያም ካብ ፍቕሪ ጻድቃን ተፈሊኹም ትነብሩ ኣብዛ ኸንቲ ዓለም ዝሓለፈ ናይ ኪሳር ዓለት ያአክል ኢልኩም ቅረቡ ጣዕምዎም ከስቢ ኽትረኽቡ ኣብ ዕድመ ህይወትኩም ዝሓለፈ ናይ ኪሳር ዓለታት ያአክል ኢልኩም ቅረቡ ጣዕምዎም ከስቢ ኽትረኽቡ ኣብ ዕድመ ህይወትኩም ወስብሃት ለእግዚኣብሔር ወለወላዲት ድንግል ወለመስቀሉ ክብር ኣሜን።